መን እዩ ኸማኻ ኢልዎ ኣሎ መጽሓፍ ቅዱስ። ኣምላኽ ዝምስኡ ህዝቢ መን እዩ ኸምኡ? እስከ እታ ዝጀመርክዋ ጥቕሲ እንደገና ክንባያ እሞ ብኣ ክንጽሊ ኢና። ብክርስቶስ የሱስ እቲ ሓድሽ ፍጥረት ደኣ እዩ እምበር፣ ግዝረት ኮነ ወይ ዘይግዝረት ገለ ግዛዕ የብሉን እሞ፣ በቲ መስቀል ጎይታና የሱስ ክርስቶስ ዓለም ብኡ ንዓይ ተሰቕለት፣ ኣነ እውን ንዓለም ተሰቐልኩ እንተዘይኮይኑስ፣ ትምክሕቲ ዘበለ ካባይ ይርሓቕ። ትምክሕትና እቲ መስቀል እዩ። ሎሚ እውን ብዛዕባ እቲ መስቀል ክንዛረብ ኢና። ትምክሕትና ዝኾነ መስቀል፣ እንጽግዖ፣ እንውከሎ ትምክሕትና ንሱ ስለ ዝኾነ፣ መጸግዒና ንሱ እዩ። ትውክልትና ንሱ እዩ። ጎይታ፣ ስለዚ ምሸት እንደገና ንባርኸካ ኣለና፣ ኣብ ማእኸልና ስለ ዘለኻ። እግዚኣብሔር፣ ድሮ ነዚ ቦታ ንስኻ ተቆጻጺርካዮ ስለ ዝኾንካ፣ ብስምካ ኢና ጀሚርና እሞ፣ እንሆ ካብ ክልተ እንበዝሕ ተሰማሚዕና ተኣኪብና ኣለና። ድሮ ኣብ ማእከልና ስለ ዘለኻ ተመስገን። እግዚኣብሔር፣ ገና ክንኣቱ ከለና ስለ ዝተንከፍካና፣ ሕጂ እውን ኣብ ህላውነትካ ስለ ዘለና ተመስገን። እግዚኣብሔር፣ ንዓና ፍሉይ ዝገብረና፣ ነዚ ኣኼባ ፍሉይ ዝገብሮ፣ ንሕና ገለ ስለ ዝኾንና ኣይኮናን፣ ንስኻ ግን ኣብ ማእኸልና ስለ ዘለኻ ኢኻ። ሚስጢር እግዚኣብሔር ኣምልኾና ንስኻ ኢኻ። ሚስጢር ኣኼባና ንስኻ ኢኻ። ሚስጢር ትብዓትና ንስኻ ኢኻ። እግዚኣብሔር፣ እንውከሎ፣ ተስፋ እንገብሮ፣ የዒንትና እግዚኣብሔር ተስፋ ዝገብርኦ ንስኻ ኢኻ። ስለዚ ድማ እግዚኣብሔር ስለ ህላውነትካ ተመስገን። እግዚኣብሔር፣ ንህዝብኻ እናሓለፍካ ትትንክፍ ስለ ዘለኻ፣ ልቢ እግዚኣብሔር ነፍሲ ወከፍና ትረትዕ ስለ ዘለኻ ተመስገን። እግዚኣብሔር፣ ሰባት ዘይበጽሕዎ፣ ኣእምሮ ሰብ ዘይፈልጦ፣ ናይ ውሽጥና ናይ ማዕሙቕ ልብና፣ ዲፕ ዝኾነ ማዕሙቕ ልብና እግዚኣብሔር፣ ብዙሕ ዝተኣሳስረ ኣግማድ ዘለና እግዚኣብሔር፣ ኣብኡ እናኣተኻ እውን እግዚኣብሔር፣ ክጓሓፍ ዘለዎ እናጓሓፍካ፣ ክብተኽ ዘለዎ እናበተኽካ፣ ክስበር ዘለዎ እናሰበርካ፣ እግዚኣብሔር፣ ክምንቆስ ዘለዎ እናመንቆስካ፣ ክትከል ዘለዎ እናተኸልካ፣ ክህነጽ ዘለዎ እናሃነጽካ፣ እግዚኣብሔር፣ ኣብ ውሽጥና ትዓዪ ስለ ዘለኻ ተመስገን። እግዚኣብሔር፣ እትገብር፣ የዒንቲ ፈጢርካ ኢኻ እሞ ትርኢ፣ ኣእዛን ፈጢርካ ኢኻ እሞ ትሰምዕ፣ ኣእዳው ፈጢርካ ኢኻ እሞ ትድህስስ ኣምላኽ ስለ ዘለኻና ተመስገን። እግዚኣብሔር፣ ሕጂ ድማ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ብቓልካ ክትበጽሓና፣ ካብ ጎዳጉድና ከተውጽኣና እግዚኣብሔር፣ ናብ ገዛእ ርእስኻ ብቓልካ ክትስሕበና እግዚኣብሔር፣ ገለ ሚስጢር ኣምልኾኻ እግዚኣብሔር፣ ሚስጢር ዕቤትካ ክትገልጸልና እግዚኣብሔር፣ ዕላማኻ ክትገልጸልና፣ ኪኖት እግዚኣብሔር ኣብዚ መድረኽ ዝዝረብ ብመንፈስካ ኣብ ውሽጥና ምግላጻትካ ከተፍስስ ንጽሊ ኣሎና። እግዚኣብሔር፣ ቃልካን መንፈስ ቃልካን ኣብ ማእኸልና ይፍሰስ። ንስኻ ክብርኻ ኣብ ማእኸልና ኣንጸባርቕ። በቲ ተፍቅሮ ወድኻ ክብሪ በይንኻ ይብጻሕኻ። ኣሜን። ክብሪ እስከ ንሃቦ ንጎይታ። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ይባረኽ። እንኳዕ ደሓን መጻኹም። ኢየሱስ ጎይታ እዩ። እሺ፣ እግዚኣብሔር ይመስገን። ትምክሕትና እንታይ ምዃኑ ክንመሃር ቀኒና ኣለና። ሕጂ ድማ ትማሊ ዘይነበርኩም ምናልባት ብዙሕ ኣይክደግሞን እየ፣ ግን ኣብኡ ከለኹ ሕልፍ ኢለ ሎማዓንቲ ጎይታ ዘዳለወልና ኸዓ ክንመሃር ኢና። ምናልባት ብዛዕባ መስቀል ዝብል ኢና ክንመሃር ቀኒና። መብዛሕትኹም ዝቐነኹም፣ ክትከታተልዎ ዝቐነኹም፣ እቲ መስቀል ትምክሕትና ምዃኑ ካልእ እንርእዮ ከም ዘይብልና፣ የዒንትና ተስፋ ዝገብርኦ፣ የዒንትና ዝምልከትኦ፣ ኣብ የዒንትና ስኡል ዘሎ መስቀል ምዃኑ፣ መሰረት እምነትና፣ ማእከላይ እምነትና መስቀል ምዃኑ፣ ትምክሕትና እሱ ምዃኑ ክንመሃር ቀኒና ኣለና። ሎማዓንቲ ትማሊ ዝጀመርናያ ንእሽተይ እንታይ ነይራ? ሓጢኣትና ተሸኪሙ የሱስ ክርስቶስ ኣብ ክንዳና ከም ዝሞተ፣ ወንጌል ዝበሃል ንዓይን ንዓኻትኩምን እቲ ብስራት፣ ሓጥኣን ክነስና ኣብ መስቀል መይቱ፣ ብትኽክል ክንምስክር ከለና፣ ጎረባብትና ክሓቱና ከለዉ፣ ሰይጣን እውን ክኸሰና ከሎ፣ ክንፈልጦ ዝግብኣና፣ እግዚኣብሔር ነቲ ሓጢኣት ዘይፈለጠ ሓደ ወዱ ሓጢኣት ገይሩ ከም ዘድሓነና፣ ኣበሳ ኩላትና ኣብኡ ከም ዘውደቖ እሞ፣ ንሱ ጻድቕ ክነሱ፣ ንሱ ከም ዝሞተ፣ ንሕና ኸኣ ካብ ሕጊ ብሕጊ ከም ዝሞትና ዝብል፣ ካብ ሕጊ ብሕጊ ከም ዝሞትና ማለት ዓስቢ ሓጢኣት ሞት እዩ። ስለዚ እቲ የሱስ ክርስቶስ ዝሞቶ ሞት እንታይ እዩ? ዓስቢ ሓጢኣት ሞት ስለ ዝኾነ የሱስ መይቱ። ስለዚ ንምዉት ድማ ሕጊ ኣይምልከቶን እዩ። ስለዚ እቲ ናህና ሞት የሱስ ክርስቶስ ስለ ዝሞቶ ኣነ ንስኻትኩምን ሕጊ ኣባና ከም ዘይሰርሕ፣ ካብ መርገም ሕጊ ክርስቶስ ከም ዝዓደገና ብዙሕ ርኢና ነይርና። ስለዚ የሱስ ክርስቶስ ሓጢኣትና ተሸኪሙ ከም ዝሞተ፣ ኣብ መስቀል ከም ዝወዓለ ርኢና ነይርና። ትማሊ ምናልባት ዝሓለፈ ሰሙን ዘርኣኹኹም ስእሊ ኣብኡ ከሎ ሕልፍ ሕልፍ ተልወን ክንዝክረን ምእንቲ፣ የሱስ ክርስቶስ ጻድቕ ክነሱ ኣብ ክንዳና ከም ዝሞተ፣ ገንሸል ኣምላኽ ከም ዝኾነልና፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ክብል ከሎ መጽሓፍ ቅዱስ እንታይ ማለት እዩ? እስራኤላውያን ከምዚ ትርእይዎ ዘለኹም ገንሸል ይሒዝዎ እሞ ኣብቲ ርእሱ እንታይ ይብሉ? ሓጢኣተይ ኣብዚ ገንሸል እዚ የቐምጦ ኣለኹ። እቲ ገንሸል ሓጢኣተኛ ስለ ዝኸውን ሽዕኡ ዓስቢ ሓጢኣት ሞት እዩ። ስለዚ ነቲ ገንሸል ክሓርድዎ ከለዉ ናይ እግዚኣብሔር ቁጥዓ ወይ ድማ እቲ ሕጊ ኣብቲ ገንሸል ዓሊቡ ኣሎ። ስለዚ ንሳቶም ብደም እቲ ገንሸል ንጹሃት ይኾኑ ነይሮም። ምናልባት ሎሚ እውን ኣነ ንስኻትኩምን ከነምልኽ ከለና፣ ክንጽሊ ከለና፣ ብደገ ዘለዉ ይኹኑ፣ ሰይጣን ይኹን፣ ጎረባብትና ይኹኑ፣ ድኻምና እናረኣዩ እንታይ ይብሉ እዮም? ንስኻትኩም ኣመንቲና እናበልኩም ከምዚ ትገብሩ፣ ብዙሕ ድኻም ክህልወና ከም ዝኽእል ገዛእ ርእስና ንፈልጣ ኢና። ኣምላኽ እኳ ከምኡ ይጽበየና ክነሱ፣ ኣመንቲ ብዙሕ ድኻም ኣለዎም። ደገ ክሪእና ከለዉ ከምኡ ክንከውን ኣይግብኣናን እዩ፣ ግን ብዙሕ ድኻም ይረኣየና ኣይግብኣናን እዩ። ብዛዕባኡ ብዙሕ ሳዕ ተዛሪበ ኣለኹ። ነገር ግን ትምክሕትና ንሕና ኣይኮንናን፣ ግብርና ኣይኮነን። ነገር ግን እቲ ኣብ መስቀል ዝፈሰሰ ደም እዩ። ስለዚ ደቂ እስራኤል ከምልኹ ከለዉ፣ ኣብቲ ውሽጢ ኮይኖም ከምልኹ ክዝምሩ ከለዉ ንጹሃት ስለ ዝኾኑ ኣይኮኑን። ንዓ ጥራይ ድግም ኣቢለያ ክሓልፍ እየ። ደቂ እስራኤል ካብ ግብጺ ክወጹ ከለዉ፣ ደቂ እስራኤል ብባህሪኦም ክትርእይዎም ከለኹም፣ ኮፍ ኢልካ ተጽንዖም ከለኻ፣ ኣምላኽሲ ከመይ ገይሩ ኣፍቂርዎም ኢኻ ትብል። ባህሪኦም ስግንጢር፣ ንዘፍቀሮም ሰብ ወይ ድማ ንዝሓልየሎም ሰብ ዝለዓልዎ፣ ንሙሴ ባርያ እግዚኣብሔር ወላ እኳ ከድሕኖም ኢሉ እንተመጸ፣ ግብጻውያን ኣይኮኑን ነጊሮምሉ። ናብ ፈርኦን ዘረባ ዝበጽሐ ደቂ ዓዱ እስራኤላውያን ባዕላቶም ስለ እተላዕልዎ እዩ። ስለዚ ድማ ሙሴ ሃዲሙ ከም ዝኸደ፣ ዳሕራይ እውን ምስ ተመልሰ ብዙሕ መከራ ከም ዘረኣይዎ መጽሓፍ ቅዱስ ባዕሉ ይዛረበና። ነገር ግን እዚ ኩሉ እናኾነ ከሎ እግዚኣብሔር ዘድሓኖም ተቢዖም ንኣምላኽ ዘምልኽዎ ዝነበሩ ባህሪኦም ጥዑያት ስለ ዝኾኑ ይኮኑን። ንእግዚኣብሔር ወይሽሩን ኣምላኽካ ክብሎ ከሎ ወይ ድማ ኣምላኽ እስራኤል ክበሃል ከሎ እግዚኣብሔር እስራኤል ጻድቕ ስለ ዝኾነ፣ እስራኤል ቅኑዕ ስለ ዝኾነ፣ እስራኤል ግብሩ ኩሉ ጽቡቕ ስለ ዝኾነ ኣይኮነን። ነገር ግን ካብቲ ዘፍቅር ስለ ዝኾነ፣ ካብቲ ኣብቲ ዝተሓርደ ገንሸል ብኡ ተመኪሖም እዮም ኣብቲ ውሽጢ ገዛ ኮይኖም ንእግዚኣብሔር ዘምልኽዎ ነይሮም። እስራኤላውያንን ግብጻውያንን ብግብሮም ምናልባት ከማን እስራኤላውያን ዝገደደ ባህሪ ነይርዎም ክኸውን ይኽእል እዩ። ነገር ግን እቲ ናይ እግዚኣብሔር ፍርዲ ብግብሪ ኣይኮነን። ከምዚ ኩሉ ሻዕ ቅድሚ ምሕላፈይ ክብላ ዝደሊ፣ ሕጂ ከስምረላ ዝደሊ፣ ሰባት ባህሪኦም ጽቡቕ ስለ ዝኾነ፣ ስለ ዘይዋቕዑ፣ ጠባዮም ጽቡቕ ስለ ዝኾነ መንግስቲ ሰማይ ክኣትዉ ከይመስለኩም ቅዱሳን። ካብቲ ፍርዲ ክመሉቕ ዝኽእል ሰብ የለን። ኣብ ቅድሚ ኣምላኽ ብግብሩ ክጸድቕ ዝኽእል ሰብ የለን። ስለዚ ንኹሉ ሰብ እንታይ ይግብኦ መስለኩም? ናይዚ መስቀል ውዕለት ብየሱስ ክርስቶስ እዚ ኣሚኑ ሰብ መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ክመጽእ ዝኽእል የለን ክብል ከሎ፣ እዚ ኣብ መስቀል ዝኸፈሎ ዋጋ ተዘይተኸፊሉ ማንም ሰብ ብኡ ብምእማን ጥራይ እዩ ናብ ኣምላኽ ክበጽሕ ዝኽእል። ዳሕራይ እውን ቁሩብ ክገልጻ ክፍትን እየ። እና ደቂ እስራኤል ኣምልኾኦም ትብዓቶም ዝነበረ ብምልኡ ካብቲ ተሓርደ ገንሸል ተላዕለ እዩ። ኣነ ንስኻትኩምን እውን ከነምልኽ ከለና፣ ኣብዚ የዳውና ሓፍ ኣቢልና ክንዝምር ከለና፣ ጸላኢ ሓንሳብ ሓንሳብ ኣእምሮኹም ክዋጋኣኩም ይኽእል እዩ። ንስኻ ደኣ መን ኮንካ ደኻ? ወይ እውን ምናልባት ድኻም ኣብ መድረኽ ዘለዉ ሰባት እናረኣና እውን ክስቶ ደኣ ትማሊ ከምዚ እንዲ ገይሩ ክስቶ ደኣ ይበሃል ይኸውን። ዝገርመኩም ኣሕዋት፣ ድኻም ናይ ሰብ ኣይሰኣን እዩ። ነገር ግን ትብዓትና ብግብርና ዘይኮነ ካብቲ ኣብ መስቀል ዝተኸፍለ ዋጋ እዩ። ትብዓትና ምንጪ ኩሉ ጽቡቕና መስቀል እዩ። ስለዚ እምበኣር መስቀል ትምክሕቲ ናህና እዩ። ስለዚ መጽሓፍ ቅዱስ እንታይ ይብለና? ክንድሕን ተኾይንና ክንኣምን ጥራይ ይግባኣና። ስለዚ እምበኣር ማንም ሰብ ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም፣ እዚ ድማ ውህበት ኣምላኽ እዩ እምበር ካባኻትኩም ኣይኮነን። ማንም ሰብ ዝገርመኩም ኣነ ንስኻትኩምን ርኢኹሞ ንጎረቤትኩም ንሓውኹም ብመንፈሳዊ ደረጅኡ ኾነ ብገለ ኣሽንኳይ ኣብ ቤት ኣምላኽ ንዘሎ ኣብ ደገ ንዘሎ እኳ ክንምክሓሉ ብቕዓት የብልናን። ምኽንያቱ ናይ ገዛ ርእስና ዝኾነ ጽድቂ የብልናን። ናይ ገዛ ርእስና ዝኾነ ጽድቂ መጽሓፍ ቅዱስ እንታይ እዩ ዝብሎ? ንሱ ጽድቅኹም ጽዩቕ ጨርቂ ኢልዎ። ኣብ ትግርኛ ጽዩቕ ጨርቂ ዝብሎ፣ ኣብ እንግሊዝኛ ፊልዚ ጋርመንት ይብሎ። ፊልዚ እንታይ ማለት ይመስለኩም? ጋዕጋዕ ኢሎም ተርጎምክዎ ነይረ ኣነ። ጋዕጋዕ ዝኾነ ክዳን ማለት እዩ። ሕጂ ጋዕጋዕ ደሪኹም ኣለኹም፣ ከምዚ ጋዕጋዕ እዩ ዝበሃል። ኣቱም ጽቡቕ ኣለኹም? ጽቡቕ ኣለኹም። እና ጋዕጋዕ ኢሎም ተርጎምክዎ ነይሮም። ጽዩቕ ማለቶም እቲ ጋዕጋዕ ዝኾነ ኣዝዩ ገለ ዝኾነ ከምኡ ዓይነት ጽድቂ እዩ ዘለና ኣሕዋተይ። ስለዚ ማንም ሰብ ክምካሕ ዝኽእል ሰብ የለን። ትምክሕትና ክርስቶስ እዩ። ማንም ሰብ ንማንም ኢዱ ከወጣውጠሉ ኣይክእልን እዩ። ብፍላይ እኳ ቅድም ንሓድሕድና ኣብ ቤት ኣምላኽ እንተ ደኣ ነዊሕ ግዜ ተገልግል ኣለኻ ኮይንካ፣ ትጽሊ ኣለኻ፣ ትዝምር ተለኻ ኮይንካ፣ መስቀል ስለ ዝተኸፍለልካ እዩ። ኣብቲ መስቀል ስለ ዝኾነ እምበር፣ ሕጂ ማንም ሰብ ንማንም ይገርም እኮ እዩ። እዚ ሚስጥር ተረዲእና ዝገርመኩም፣ ኩሉ መዓልቲ ንፉዕ ተኾይንካ ተበርቲዕኻ፣ እቲ ሚስጥር እቲ መስቀል እዩ። ካብቲ ካልእ ሰብ ስለ እንሓይሽ ኣይኮንና ዝገርመኩም፣ ናብቲ መስቀል ብዝጠመጥናዮ መጠን ዝያዳ ጠሚትና ኣለና ማለት እዩ። ዝያዳ ክንከውን ይከኣል ይኸውን። ነገር ግን እቲ ምንጪ፣ እቲ ሚስጥር ኣበይ ኣሎ መሰለኩም? ኣብቲ መስቀል ኣሎ። ምናልባት ብኻልእ እውን እንተኾይኑ፣ ምናልባት ብህይወት እውን እንተኾይኑ፣ ኣብ ዓለም ንዘለዉ እውን ክትሪኦ ከለኻ፣ መጽሓፍ ቅዱስ እግዚኣብሄር ንሓጥኣን መይቱ እዩ። ትማሊ ጠቒሰዮ ነይረ። ኣብ ዓለም ሓደ ፍሉጥ ሰብ፣ ኢንፋክት ብዙሕ ዶኩመንተሪ ሰሪሖምሉ፣ ኣማኢት ሰባት ቀቲሉ፣ ኣብ ከባቢ 30 ዓመት ዝኸውን ኣማኢት ዝኾኑ ሰባት ቀቲሉ። ነገር ግን ኢንተርቪው ክገብር ከሎ፣ ሰብ ክትቀትል ከለኻ እንታይ ይስምዓካ ኢሎሞ። ይመስለኒ ሰብ ክቐትሉ ከለዉ ሰባት የምልሱ እዮም መስለኒ። እና እቲ ዝሓቶ ነበረ ሳይካትሪስት ተምልስ ዶ ኢልዎ። ተምላስ ከም ዘሎ ከማን ኣይፈልጥን እየ። ሰብ ኖርማሊ ፖሊስ መጺኦም ሰብ እንድሕር ተቐቲሉ ኣብቲ ከባቢ ተምላስ ይደልዩ። ቀታሊ ሰብ እንድሕር ቀቲሉ የምልስ ኢሎሞ። እና ተምላስ ተሎ ኮይኑ፣ ምክንያቱ ሳይኮሎጂካሊ የምልስ ኢሎሞ። ዝገርመኩም ተምላስ ኣየምልስ፣ ሰብ ከም ዝቐተልኩ፣ ጻጸ ዝቐተልኩ እዩ ዝመስለኒ እናበለ። ዝገርመኩም የሱስ ክርስቶስ ግን ንዕኡ መይትሉ። ጳውሎስ ቅድሚ ናብ ጎይታ ምምጽኡ ቀታሊ ነፍሲ እዩ ነይሩ። ሎሚ ገሊኣቶም ቀተልቲ ነፍሲ ኣብ ሓሽሽ ኣብ ክፋእ ዘለዉ የሱስ ክርስቶስ መይትሎም እዩ። ስለዚ ብዓይኒ ኣምላኽ ንርኣዮም እሞ ኣምላኽ ሓዲስዎም ኣብ ቤት እግዚኣብሔር ቀዲሞምና ክኸዱ ይኽእሉ። ዝገርመኩም እታ መጽሓፍ ቅዱስ ግሉጽ ዝኾነ ኣሎ። ጳውሎስ ሲ ኣብ ደገ ከሎ ሲ እዚ ቀታሊ ነፍሲ ከምዚ ገይሩ፣ ከምዚ ገይሩ፣ ዳሕራይ ግን የሱስ ሞይትለይ፣ ንዓይ ናይ ኩሎም ሓጥኣን ሓጥእ ኢሉ። Chief of all sinners ኢሉ ገዛ ርእሱ፣ ናይ ኩሎም ሓጥኣን ሲ ሓለቓ ነይረ ኢሉ። ንዓይ ሲ መይትለይ ኢሉ። ቅዱሳን፣ ናይ ኩሎም ሓጥኣን ሓለቓ እንተ ደኣ ድሒኑ፣ ዝገርመኩም የሱስ ክርስቶስ ሎሚ ኣብ ዓለም ዘለዉ፣ ትማሊ ኣብ ዓለም ነይርና፣ ሎሚ እውን ክመልሶም ይኽእል እዩ። ስለዚ ዝገርመኩም ዝደኸሙ፣ ኣብ ደገ ዘለዉ፣ ኣብ ቤተ ኣምላኽ ዘለዉ፣ ትምክሕትና ሓንቲ እያ፣ እቲ መስቀል እዩ። እቲ መስቀል እዩ። ነቲ መስቀል እስከ ጎይታ ክብሪ ንሃቦ እስከ ስለ እቲ መስቀል። የሱስ ክርስቶስ ጎይታ ብርኽ የብልኩም። ተባረኹ። እስከ ናይ ሎማዓንቲ ገለ ክፍሊ ካብቲ ናይ ብቐዳማይ ጅምር ኣቢለ፣ ነገር ግን መስቀል ዝፈላሊ ምዃኑ ዝሓለፈ እዋን ጠቒሰዮ ነይረ። መስቀል ከም ዝፈላሊ፣ መስቀል ይፈላሊ ምዃኑ ጠቒሰ ነይረ። ምናልባት መልእኽትና እውን መስቀል ክኸውን ከም ዝኽእል፣ ከም ዝግብኦ ጠቒሰ ነይረ። ዳሕራይ ግን ብዛዕባ የሱስ ክርስቶስ ሓደ ቃል ተዛሪበ ነይረ። ኣብ ሉቃስ 19፣ ካብ 9 ስጋብ 19 ዘሎ ከንብበልኩም። የሱስ ድማ፣ "ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ፣ ንስኻ ወዲ ኣብርሃም ስለ ዝኾንካ፣ ሎሚ ነዛ ቤት ምድሓን ኮነላ" ኢሉ ይጅምረሉ። ኣብዛ ክፍሊ እዚኣ ብዛዕባ ዘኬዎስ ምዃኑ፣ ዘኬዎስ ድማ ሓጢኣተኛ ምንባሩ፣ ዘኬዎስ ሃብታም ምንባሩ፣ ኣብቲ ሃብቱ ግን ሓደ መዓልቲ ንጎይታ ደልዩ ምስ መጸ፣ ደሓር ኣብታ ገረብ ተሰቒሉ፣ ጎይታ ድማ እንታይ ኢልዎ? ዘኬዎስ፣ ሎም መዓልቲ ኣብ ቤትካ ክውዕል ይግብኣኒ እዩ ኢልዎ። ሕጂ ቅዱሳን ዘክሩ፣ ዘኬዎስ ማለት ምናልባት ከም ማቴዎስ ተጋዊ ስለ ዝነበረ፣ ሓጥኣን፣ ሓጥእ ጥራይ ዘይኮነ፣ ምስ ሮማውያን እውን እናተሻረኸ ሃብቱ በዝን በዝን ዝኣከበ ሰብ እዩ። ስለዚ ደገ ዘለዉ ሃይማኖታውያን ክርእይዎ ከለዉ ፊስካ እዮም ድፈጽዩ። እዚ ኣብ ከመይ ዓይነት ፍርዲ እዩ ክረኽቦ እናበሉ እዮም ፍርዲ ኣምላኽ እዮም ዝዛረብሉ። ጎይታ ግና ንጥፉኣት ክደልን ከድሕንን እዩ መጺኡ ኢልዎም። ሕጂ ንጥፉእ ዝብል ቃል መብዛሕትኡ እዋን ንሰብ እንታይ ይሕዝኖ መስለኩም? ኣብ ደገ ዘለኹን ክንነግሮም ከለና ጥፉእ ምዃኑ፣ ሚዘረብል ምዃኑ፣ ስቡር ምዃኑ፣ ዘይጠቅም ምዃኑ፣ ሓጢኣተኛ ምዃኑ፣ ጎይታ ባዕሉ እንታይ ኢልዎ መስለኩም? ዘኬዎስ ብስጋ ሃብታም ነይሩ። ዘኬዎስ መዓት ኣገልገልቲ ነይሮሞ ይኾኑ። ዘኬዎስ ሰብ ክሪኦ ከሎ ሃብታም ነይሩ። ጎይታ ግን እንታይ ኢልዎ መስለኩም? ጥፉእ ኢልዎ። ነዚ ሃብታም ሰብኣይሲ ጥፉእ ኢልዎ። ብዘይ ኣምላኽ ዝነብር ሰብ፣ ንኣምላኽ ዘይፈልጥ፣ ምስ ኣምላኽ ዘይተዓርቀ ሰብ ጥፉእ እዩ። ምናልባት ሰብ ክድሕን ሓጢኣተኛ ምዃኑ ክንገሮ ኣለዎ። ናይ መስቀል ምስጢር ክርድኣና እንተ ደኣ ኮይኑ፣ ንዓና እውን፣ እቶም ደገ ዘለዉ እውን ክርድኣና እንተ ደኣ ኮይኑ፣ ሓጢኣተኛ ምዃንና ክንንገር ክንፈልጥ ይግብኣና። እምበኣር ሓጢኣተኛታት ምዃንና ከይፈለጥና፣ ብዛዕባ ሓጢኣትና ከይተረድኣና፣ ብዛዕባ ህይወትና ከይፈለጥና ናብ ንስሓ ክንመጽእ ኣይንኽእል ኢና። ነገር ግን ሰብ ጥፉእ ኢኻ ተልካዮ ኣብ ውሽጡ ትዕቢት ስለ ዘለዎ ጥፉእ ከም ዘይኮነ ርእሱ ስለ ዘይፈልጣ ይሽገር። እምበኣር ዝሓለፈ እዋን እንታይ ኢለኩም ነይረ? ካብ ኣዳም ጀሚሩ ክሳብ ሎም መዓንቲ ናይ ሰብ ሽግር ሓጢኣተኛ ምዃኑ ወይ ድማ ሓጢኣቱ እዩ ዘሸግሮ። ናይ ሰብ ሽግር ገንዘብ ኣይኮነን። ናይ ሰብ ሽግር ድኽነት ኣይኮነን። ናይ ሰብ ሽግር ሕማም ኣይኮነን። ናይ ሰብ ሽግር ፍቕሪ ምስኣን ኣይኮነን። ናይ ሰብ ሽግር ሓጢኣት ምዃኑ፣ ናይ ሓጢኣት ፈውሲ ድማ መስቀል ጥራይ እዩ። እቲ ኣብ መስቀል ዝኾነ ጥራይ እዩ ትምክሕትና ዝኾነ። ስለዚ ድማ እዩ መጽሓፍ ቅዱስ ገንዘብ ምርካብና ዘይምርካብና፣ ጥዑያት ምዃንና ዘይምጥዓይና፣ ምሕጓስና ዘይምሕጓስና ዘይኮነ ዘመካሓና፣ እቲ ኣብ መስቀል ዝኾነ ነገር እሱ እዩ ትምክሕትና ዝብሎ መጽሓፍ ቅዱስና። እምበኣር ናይ ሰብ ሽግር ሓጢኣት ስለ ዝኾነ ኣብ ውሽጡ ናይ ሓጢኣት ባህሪ ቀዳማይ እንታይ እዩ? ትዕቢት እዩ። ብባህሪኡ ሰብ ክንቀፍ ከሎ፣ ብባህሪኡ ሓጢኣተኛ ኢኻ፣ ድኹም ኢኻ ክበሃል ከሎ፣ ወይ ድማ ኣስተባሂልኩም ዘለኹም ሰብ ድኻምካ ክነግረካ ከሎ እንታይ ይስማዓካ? ሰብ ትማልስ ከምዚኣ ጌርካ፣ ዓንተወይሲ ከምዚኣ ኮይንካ እንተኢልካ ዝስማዓና ግብረ መልሲ ወይ ድማ ገለ ነገር ዝስማዓና ንሱ ስቲል ንሱ እዩ። እቲ ንሰብ ክፈልጦ ዝግብኦ ገና ድኻሙ እሞ ትነግሮ፣ እቲ ኣብ ውሽጡ ዘለዎ ስምዒት የውፅኦ ማለት እዩ። ሎሚ እውን እዚ ዓይነት ነገር እዚ ኣብ ውሽጥና ዘሎ ጥፉኣት ምዃንና ዘይምፍላጥና፣ ኣብ ውሽጥና ዘሎ ትዕቢት ክስበረሉ ዝኽእል ኣብ መስቀል ዝወዓለ ዝኾነ ነገር እዩ። እምበኣር መጽሓፍ ቅዱስ እንታይ ኢልዎም ደቂ እስራኤል ኢለኩም ነይረ ዝሓለፈ እዋን፣ ሎሚ ናይ ሎማዓንቲ ትምህርተይ ክጅምራ እየ። እንታይ ኢልዎም ነይሩ? ሓጢኣት ዝገብር ዘበለ ኩሉ ባርያ ሓጢኣት እዩ ኢልዎም። ንሳቶም ድማ ንሕናሲ ካብ ምንዝርና ኣይተወለድናን ከም ዝበልዎ። ንምንታይ እዮም ከምኡ ኢሎሞ መስለኩም? ጎይታ ክምለሱ ከም ዝግብኦም፣ ንስሓ ክንስሑ ከም ዝግብኦም ምስ ነገሮም፣ ንሳቶም ድማ ግብረ መልሲ ክህቡ ከለዉ፣ ንሕና ደቂ ምንዝርና ኣይኮናን ከም ዝበልዎ መጽሓፍ ቅዱስ ይዛረበና። እምበኣር ሎማዓንቲ እስኪ ብዛዕባ እዛ መስቀል እዚኣ ሓንቲ ሚስጢር፣ ዓብዪ ሚስጢር ክገልጸልኩም ክፍትን እየ። ምሕሳቡ ጭንቂ ኢለ ሂበያ ኣለኹ ኣርእስቲ። ምኽንያቱ ብዛዕባ መስቀል ዝኾነ ንኽትሓስቦ እውን ኣሸጋሪ እንታይ ከም ዝኾነ ክንፈልጦ የሸግረና እዩ። መጽሓፍ ቅዱስ ከምዚ ኢሉ ብዛዕባ ኣብ ገላትያ ዝኾነ ነገር ቅድሚ ምዝራቡ ጳውሎስ ኣብ ሰብ ቆሮንጦስ እንታይ ኢልዎም ኣሎ? ኣብ ማእከል እቶም እኹላት ጥበብ ንዛረብ ኢና ኢሉ። ሕጂ እግዚኣብሄር ሓደ ጥበብ ንኣመንቲ ሂብዎም። እዛ ጥበብ እዚኣ ግን እቶም ሕልቅነታትን ስልጣናትን ዝዛረብዎ ጥበብ ዘይኮነሲ፣ እቲ ንዘመናት ዝኣክል ተሰዊሩ ዝነበረ ናይ ኣምላኽ ጥበብ ኢልዎ። ቅዱሳን ሕዙኒ፣ ንሕና ኢሉ ጳውሎስ ጥበብ ንዛረብ ኢና። እቲ ንዛረቦ ጥበብ ግን እቶም ሕልቅነታትን ስልጣናትን ዝዛረብዎ ጥበብ ዘይኮነሲ፣ እቲ እግዚኣብሔር ንዘመናት ዝብል ወይ ከዓ ንዘለዓለምነት ሓቢእዎ ዝነበረ ናይ እግዚኣብሔር ጥበብ ኢና ንዛረብ እምበር ጥበብ እዛ ዓለም እዚኣ ኣይኮነን ኢሉ ጳውሎስ ንሰብ ቆሮንጦስ ይገልጸሎም። ብዛዕባ እዛ ጥበብ እዚኣ እንታይ ዓይነት ጥበብ ምዃና ሎማዓንቲ ንእሽተይ ክዛረብ እየ። ናይ የሱስ ክርስቶስ ኣብ መስቀል ዝኾነ ነገር ንሰብ ንምሕሳቡ ጭንቂ እዩ። ንዓይን ንዓኻትኩምን ንኸነስተውዕሎ ጭንቂ እዩ። ምኽንያቱ ናይ ኣምላኽ ጥበብ እንታይ ምዃኑ ክዛረቦም ከሎ ጳውሎስ፣ ሰብ ቆሮንጦስ ከም ዝረኣናዮም ሰብ ኣቴና ኣብ መጽሓፍ ቅዱስ መብዛሕትኡ ግዜ ግሪኻውያን ፍላስፋታት ስለ ዝነበሩ ክሰምዕዎ ዝደልዩ ዝነበሩ ብዛዕባ ፍልስፍና እዩ፣ ብዛዕባ ሳይንስ እዩ፣ ብዛዕባ ፊዚክስ እዩ፣ ብዛዕባ ጠፈር እዩ። ጳውሎስ ግን እዚ ኩሉ ገዲፉ ብዛዕባ እንታይ ይዛረቦም ኣሎ? ብዛዕባ ናይ እግዚኣብሔር ጥበብ ይዛረቦም ኣሎ። እዛ ጥበብ እዚኣ ሕጂ ትሓስባ ከለኻ እንታይ ዓይነት ጥበብ እዩ ጳውሎስ ዝዛረብ ዘሎ እሞ ገለ ጥበብ ይፈልጥ እዩ ማለት እዩ። ካብቲ ንሳቶም ዝዛረብዎ ንላዕሊ ዕሙቕ ዝበለ ኣምላኽ ንዘለኣለም ሰዊርዎ ዝነበረ ሚስጢር ሓደ ጥበብ ኢና ንሕና ንዛረብ ብሎም ኣሎ። ቅዱሳን፣ እዛ ጥበብ እዚኣ እንታይ ኮን ትኸውን? ምኽንያቱ እግዚኣብሔር ንዘመናት ሓቢእዎ ዝነበረ ጥበብ እንታይ እዩ? እስኪ ኣብ ግብሪ ሃዋርያት ዘላ ክፍሊ ከንብበልኩም እሞ እንታይ ጥበብ ምዃና ንሳ ክንሪኣ ክንጅምር ኢና። እዛ ኣብ ግብሪ ሃዋርያት ዘላ፣ ኣብ ግብሪ ሃዋርያት ምዕራፍ እሺ፣ ክብሪ ንኣምላኽ ይኹን። ኣምላኽ ኣብርሃምን ይስሐቅን ያዕቆብን ኣምላኽ ኣቦታትና ንወዱ የሱስ ኣኽበሮ። ጲላጦስ ክፍታሕ ምስ ፈረደሉ፣ ራብዓይ ምዕራፍ እየ ዘለኹ ግብሪ ሃዋርያት፣ ንስኻትኩም ንዕኡ ኣሕሊፍኩም ሃብኩሞን ኣብ ቅድሚኡ ከሓድኩሞን ይብሉ። ጴጥሮስን ያዕቆብን እዮም እዚኣቶም። ጴጥሮስን ዮሃንስን ኣምላኽ ኣብርሃምን ይስሐቅን ያዕቆብን ኣምላኽ ኣቦታትና ንወዱ የሱስ ኣኽበሮ። ጲላጦስ ክፍታሕ ምስ ፈረደሉ ንስኻትኩም ንዕኡ ኣሕሊፍኩም ሃብኩሞን ኣብ ቅድሚኡ ከሓድኩሞን ኢልዎም። እንታይ ይዛረብ ከም ዘሎ ሕጂ ቀስ ኢለ ክገልጾ ክፍትን እየ። ዝሓለፈ እዋን ከም ዝበልኩኹም ጲላጦስ ንጎይታ ምስ ረኣዮ ዘምውት ገበን ከም ዘይነበሮ፣ ምስ ረኣዮ ንጹህ ምዃኑ ነጊርዎም ከም ዝነበረ ነጊረኩም ነይረ። ንስኻትኩም ንዕኡ ኣሕሊፍኩም ኣብ ቅድሚኡ ከሓድኩሞን፣ እወ ንስኻትኩም ነቲ ቅዱስን ጻድቕን ክሒድኩም ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩም ኢሉ። ሕጂ እዚ ነፍሲ ዝቐተለ ሰብኣይ ወላ ኣብቲ ክፍሊ ክትርእይዎ ከለኹም ቀዳማይ ነገር ጎይታ ምስ ከተርቲ ምቑጻሩ መጽሓፍ ቅዱስ ከምኡ ይብል እዩ። ምስ ከተርቲ ተቖጺሩ ተሰቒሉ። እንደገና እውን እቲ ሽዑ ዝወፀ ቀታሊ ነፍሲ ባርባን ንሱ ኣብ ክንድኡ ምፍትሑ እንታይ ምሳሌ ኣለዎ መስለኩም? የሱስ ክርስቶስ ኣብ መስቀል ክመውት ከሎ ባርባን ተፈቲሑ፣ የሱስ ድማ ተሰቒሉ። ኣብ ሓቂ እንተመጺና ክስቀል ዝግብኦ ባርባን እዩ ነይሩ። ነገር ግን የሱስ ክርስቶስ ጻድቕ ንሱ ተሰቒሉ፣ ባርባን ድማ ሓራ ወፂኡ። መስቀል እሱ እዩ እቲ ሚስጥሩ። ሎማዓንቲ ዝደለኽዎ ግን ነቲ ቅዱስን ጻድቕን ምስ በለ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩም፣ ነቲ ራእሲ ህይወት ቀተልኩሞ ኢሉ። ኣየስተብሃልኩምላ ትኾኑ። ነቲ ራእሲ ህይወት ማለት እንታይ ማለት እዩ? ነቲ ምንጪ ህይወት ኩሉ ብኡ ንኡ ካብኡ ዝኾነስ ቀተልኩሞ። ቅዱሳን ሕዙኒ፣ እቲ ዝመውት ዘሎ ምንጪ ኩሉ ህይወት እዩ። ኩሉ ብኡ ኮነ፣ ብዘይ ብኡ ዝኾነ የልቦን። ሓንሳብ ሓንሳብ ገለ ሰባት ይሓትዮም፣ የሱስ ክርስቶስ ምስ ሞተስ ንዓለም መን የመሓድራ ነይሩ ዝብል ሕቶ ሰሚዕኩም ዶ ትፈልጡ? መጽሓፍ ቅዱስ ባዕሎም ሃዋርያት እንታይ ይብሉ ኣለዉ? እቲ ራእሲ ህይወት ዝብል ኣብ እንግሊዝኛ ራእይዎ፣ እቲ ሶርስ ኩሉ ብምሉእ ህይወት ምንጩ ኣበይ ኣሎ መስለኩም? ኣብ የሱስ ክርስቶስ ኣሎ። መጽሓፍ ቅዱስ ብኡ ኢና ንነብርን ብኡ ኢና እንዋሳወስን ዘለና ኢሉ። ቅዱሳን ሕዙኒ፣ እዚ ኩሉ ፍጥረታት፣ ከዋኽብቲ፣ እዞም ኩሎም ፕላኔታት ምእንቲ ከይጸድፉ፣ ከይወድቁ፣ ምእንቲ ከይጠፍኡ ንሱ ብስልጣን ቃሉ እንታይ ገይርዎ ኣሎ ብለና? ዓቒርዎ፣ ኣጽኒዕዎ ኣሎ። ምድሪ ከይትወድቕ፣ ምድሪ ሕጂ ኣብ ህዋ ከምዚ ኢላ ክትዛወር ከላ ብሓይሊ ቃሉ ጸይርዋ ኣሎ። ከዋኽብቲ ክዋናጨፉ ከለዉ፣ ክንቀሳቐሱ ከለዉ፣ እዞም ኩሎም ቁጽሮም ብዙሕ ዝኾነ ቢልየንስ ኤንድ ቢልየንስ እዞም ኩሎም ብሓይሊ ቃሉ ጸይርዎም ኣሎ። ንሱ ግን መይቱ። ንምሕሳቡ ጭንቂ፣ ነቲ ራእሲ ህይወት ቀተልኩሞ ኢሉ። ነቲ ምንጪ ኩሉ፣ ንኩላህና ሳስተይን ዝገብረና ንሱ እዩ። ክንነብር ከለና ንኩሉ ህይወት ኣብ ጉድጓድ ኮይኑ ዘሎ ቫይረስ ይኹን ገለ ንኩሉ ሰብ፣ ንኩሉ ፍጥረት ምንጩ ሶርሱ ንሱ እዩ። ንሱ ግን መይቱ ኢልዎ፣ ንዑስ ቀተልኩሞ። ከመይ ኢልካ ትሓስቦ ንዑ? ጳውሎስ እምበኣር እንታይ ዝብል ዘሎ መሰለኩም? እዛ ዓለም እዚኣ ናይ ዓለም ዘሎ ጥበብኩም ብምሉእ፣ ናይ ሳይንስ ዶ ናይ ፊዚክስ ዶ ብምሉእ ናትኩም ጥበብ ኣለኩም። ንሕና ንዛረቦ ጥበብ ግን እቲ ምንጪ ህይወት መይቱ ዝብል ዕሙቕ ዝበለ ሰባት ክፈልጥዎ ዘይክእሉ ብኣእምሮ ዘይብጻሕ ናይ ኣምላኽ ጥበብ እግዚኣብሔር ንዘመናት ሰዊርዎ ዝነበረ ዝገርመኩም ካልእ ኣይኮነን፣ ናይ መስቀል ሚስጥር ማለት እዩ። ኣምላኽ ሰዊርዎ ዝነበረ፣ ሓቢእዎ ዝነበረ መጽሓፍ ቅዱስ ይነግረና፣ ዳሕራይ እውን ክገልጾ እየ። እምበኣር ኣብ ኣእምሮኻ ክትፈትሖ ዘይትኽእል ምንጪ ኩሉ ህይወት፣ ንኩሉ ሰብ ሳስተይን ዝገብር ንሱስ መይቱ ኢልዎ። እምበኣር ጳውሎስ ንሕና ጥበብ ንዛረብ ኢና ክብል ከሎ፣ ከምቲ ንስኻትኩም ትዛረቦ ጥበብ፣ ሰብ ቆሮንጦስ እትፈልጥዎ ጥበብ፣ ንስኻትኩም ተመራመርቲ እትፈልጥዎ ጥበብ፣ ናትኩም ሰብ ቆሮንጦስ ተሓቲትካዮም ብፊዚክስ ንፉዓት እዮም፣ ከምዚ ኣሎ፣ ከምዚ ፕላኔት ኣለዋ፣ ምድሪ ከምዚኣ፣ ከምኡ እዮም ዝፈትዉ። እቲ ዝዓሞቐ ሚስጥር ግን፣ ዝዓሞቐ ሚስጥር ግን ናይ መስቀል ውዕለት እዩ። ለንቅነሲ ሓደ ነገር የንብብ ነይረ። ሰሚዕኹሞ ትኾኑ። ሕጂ ሚስጢር እዩ ዝብልዎ ዓለም ከምዚ ኢላ ተቕለሉ ስለ ዘላ፣ ካብቲ ሚስጢር ዝብልዎ ነገር ርኢኹሞ ትኾኑ ኣይፈልጥን፣ ኣብ ዜናታት ወይ ከዓ ኣንቢብኩሞ ትኾኑ። እዞም ራሻውያንን ኣሜሪካውያንሲ ኣጽዋሮም ኣብ ምድሪ ጥራይ ኣይኮኑን ገይሮሞ ዘለዉ። እዚ ኩሉ ስፔስ፣ እዚ ኩሉ ህዋ ብኣጽዋሮም ከቢቦሞሲ፣ ውግእ እንድሕር ኮይኑ ገሊኡ ኣጽዋር ካብ ስፔስ እዩ ክመጽእ። እንታይ እዩ እዚ? ሚስጢር ምሽ? እንታይ ዓይነት እዩ? ዝገርመኩም፣ ካብዚ ዝዓመቁ ንሕና ንዛረቦ ግን የሱስ ኣብ መስቀል መይቱ፣ ኣዝዩ ድማ ንሱ ይዓመቕ። የሱስ ክርስቶስ ጎይታ እዩ። ቅዱሳን፣ እንድሕር ከምኡ ኣቲኻ ብዙሕ ሚስጢር ህልዎም እዩ። ከምዚ ጌርና ዶ፣ ከምዚ ዝብሉኻ ገሊኡ፣ ናህና ግን ዝገርመኩም ዝዓሞቐ፣ እቶም ሕልቅነታት ዝዛረብዎ፣ እቶም ስልጣናት ዘይኮነ፣ ናይ ኣምላኽ ንዘመናት ዝሓብኦ ሚስጢር፣ ንሱ ድማ የሱስ ኣብ መስቀል መይቱ ዝብል እዩ። ስለዚ ድማ ንኣነ ንስኻትኩምን ትምክሕተይሲ ኢሉ ጳውሎስ። ገሊኣቶም ሰባት ሎሚ ኣብ ስፔስ ዝኸውን ዘሎ፣ ዝሓለፈ እዋን እንታይ ይብሉ ነይሮም? ሓንቲ ነፋሪት ናይ ኣሜሪካ ሲ ሚስትሪ ዝኾነት ነፋሪት ይብሉዋ ነይሮም። 2 ዓመት ድያ ገለ ኣብቲ ህዋ ገይራት፣ እንታይ ከም ዝገበረት ግና ኣይፍለጥን እዩ። እንድዒ ኣብቲ ዝኹሉ ብምሉእ እዚ ኩሉ ህዋስ ብኒኩሌር ዝተኸበበ እዩ። ገርመኩም ድሕር ገለ ኮይኑ ሲ መዓት ኣጽዋር ኣይንፈልጥን። እንታይ ዓይነት ሚስጥር እዩ? ናህና ሚስጥር ግን ዝገርመኩም ይዓምቕ። እዚ ናይ ሰብ እዩ ዝብለኩም ዘለኹ። ካብኡ ንላዕሊ ደይንፈልጦ ብዙሕ ተሓብአ ነገር ኣለና እዮም ዝብሉ። ብዙሕ ሰብ ደይፈልጦ መዓት ነገር ጌርና ኣለና እብሉ ኣለዉ። ናህና ሚስጥር ግን ዝገርመኩም ናይ ሕልቅነታት ናይ ስልጣናት ዘይኮነሲ ዕሙቕ ዝበለ እግዚኣብሔር፣ እዚ ናይ ሰሙን ናይ ወርሒ ናይ ዓመታት ክኸውን ይኽእል እዩ። ኣምላኽ ግን ንናይ ዘለኣለምነት ቅድሚ ምድሪ ምፍጣራ ኣትሒዙ ሓቢእዎ ዝነበረ ሰይጣን እውን ዘይፈልጦ ሓደ ሚስጥር የሱስ ክርስቶስ ኣብ መስቀል ክመውት ምዃኑ ንሕና እንዛረቦ ጥበብ ዕሙቕ ዝበለ ጥበብ እዩ። ቅዱሳን ኣየሕፍርኩም። የሱስ መይቱ ንምባል ኣብ ክንዳኻ መይቱ እዩ። ኣብ ትምክሕትና ሊትራሊ እቲ መስቀል እዩ። ስለዚ እምበኣር ኣብ ጎረባብትና ንገለ ካብ ብዛዕባኡ ክዛረቡ ትጅምር፣ ምጽ ኢሎም ኣብ ትሬን ዶ ገጢሞም ኣለዉ ወይ ኣብ ኣውቶቡስ ከዛረቡኻ ዝኾነ ሰባት ብዛዕባ ገለ ሕጉሳት እዮም። ብዛዕባ መስቀል ግን ንዓና የሕፍረና። ዝገርመኩም መስቀል ግን ትምክሕትና እዩ ክኸውን ዝግብኦ። መስቀል ሚስጥር፣ እሳቶም ዝዛረብዎ ካልእ ክኸውን ይኽእል እዩ። ሳይንስ ይኹን ፍልስፍና ይኹን ታሪኽ ይኹን ኣይፈልጥን። ንሃና ጥበብ ግን ንዘመናት ንኢተርኒቲ ተሓቢኡ ዝነበረ ኣምላኽ ጥራይ ዝፈልጦ፣ ብናይ እግዚኣብሔር ካውንስል፣ ብናይ እግዚኣብሔር ምኽሪ ዝተፈጸመ ሓይሊ ካብኡ፣ ሚስጢር ካብኡ፣ እዚ ኩሉ ዝብልዎ ዘለዉ ነገራት ሓላፊ እዩ። ኢንፋክት ብናቶም ዘይኮነ በታ ኣምላኽ ዝበላ ምድሪ ክትከይድ እያ። ስለዚ እምበኣር ቅዱሳን፣ ኣነን ንስኻትኩምን እዚ ምሕሳቡ ጭንቂ ዝኾነ፣ ሚስጢር ዝኾነ ንዑ ኢና። ጳውሎስ እንታይ ይብሎም ኣሎ መስለኩም? ንስኻትኩም ብዛዕባ ፍልስፍና፣ ንስኻትኩም ብዛዕባ ሳይንስ፣ ፊዚክስ፣ ኣነ ዝዛረቦ ናተይ ይዓሙቕ። ብስጋ ተሪኢኻ የሱስ ኣብ መስቀል መይቱ። ንዓታቶም ዕሽነት፣ ንኣይሁዳውያን መዐንቀፊ፣ ነቲ ግሪኻውያን ድማ ዕሽነት ዝኾነ የሱስ ክርስቶስ ኣብ መስቀል መይቱ ንዑና ሰቢኽና ኢሉ። ዝገርመኩም ዝሞተ ድኹም ዝብልዎ ዝመስል ደሓር እንታይ ኢሎሞም? ብስም እቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ ብኡ እዚ ቅድሚኹም ጥዑይ ዘሎ ደው ኢሉ ከም ዘሎ ኣብ ኩላትኩም ኣብ ኩሉ እስራኤል ህዝቢ እስራኤልን ይፈለጥ። ኣሕዋተይ ዓሚቕ ምዃኑ ትፈልጥዎ እቲ ሪዛልት ረኣይዎ። ንኹሎም ጥፉኣት ዝመልስ ዓለም ብምሉኣ ዘድሕን ዝነበሩን ዘለውን ብሕጂ እውን ዝመፁ ከድሕን ዝኽእል ኣብ መስቀል እዩ ተፈጺሙ። እዚ ድማ ምሕሳቡ ብኣእምሮ ጭንቂ እዩ። ከመይ ኢሉ ዝሞተ ሰብ የድሕን? ከመይ ኢሉ ዝሞተ ሰብ ፈውሲ ይገብር? ከመይ ኢሉ ዝሞተ ሰብ ምንጋፍ ይገብር? ከመይ ኢሉ ዝሞተ ሰብ ነደቕቲ ዝነዓቕዎ ኮይኑ ርእሲ ማእዝን ይኸውን? ቅዱሳን ንምንታይ ምዃኑ እምበኣር ገለ ክገልጸልኩም። ኣብ ግብሪ ሃዋርያት ካልኣይ ምዕራፍ ምልስ ኢለ እንደገና ከርእየኩም ንምንታይ ምዃኑ ጳውሎስ ዝምክሓሉ ዘሎ። ነቲ ከምቲ ውዱእ ምኽሪ ኣምላኽ ኢልዎም ጴጥሮስ እዩ ክሰብኮም ከሎ፣ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን ኢልዎም። ሞት ሒዙ ከጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ክጅምር ከሎ ግን ንሱ ከምቲ ውዱእ ምኽሪ ኣምላኽ ዝብል ቃል ንርኢ። ዝገርመኩም የሱስ ክርስቶስ ብሃንደበት ኣይኮነን መይቱ። የሱስ ክርስቶስ ኣብ መስቀል ክውዕል ከሎ፣ ኣብ መስቀል ገጹ ክኸይድ ከሎ ሃንደበት ከይተሓሰበ ከይፈለጠ ሰይጣን ስለ ዝበርትዐ ዲያብሎስ ስለ ዘሸነፈ ኣይኮነን። የሱስ ክርስቶስ ናብ መስቀል ዝወዓለ ኦልረዲ ምኽሪ ኣምላኽ ውዱእ ነይሩ። ኣብ ናይ እግዚኣብሔር ኣቦን ወድን መንፈስ ቅዱስን ኣብኡ ኣብቲ ሕብረት ኣብቲ ካውንስል ሓደ ምኽሪ ተወዲኡ ነይሩ። ሰብ ኣይፈለጦን፣ ኣምላኽ ሰዊርዎ። ባዕሉ ቃል ኣምላኽ ንዘመናት ቅድሚ ኢተርኒቲ ሓቢእዎ ነይሩ። እዚ ሚስጢር እዚ ሓቢእዎ ነይሩ። ከምቲ ምኽሪ ውዱእ ኣምላኽ ግን ንስኻትኩም ዝሰቐልኩሞ ኢልዎም። ንስኻትኩም ገለ ስለ ዝኾንኩም ደይኮንኩም፣ ድኹማት ስለ ዝኾንኩም ጥራይ ዘይኮነ፣ እቲ ኣምላኽ ባዕሉ ዝመደቦ መደብ ኣምላኽ ኢኹም ኣፈጺምኩም ኢልዎም። ቅዱሳን፣ መደብ ኣምላኽ የሱስ ክርስቶስ ክመውት ኣብ መስቀል ናይ እግዚኣብሔር ውዱእ ምኽሪ እዩ ነይሩ። ኣበይ ትረኽብዎ? መጽሓፍ ቅዱስ ነቢያት ተዛሪቦም፣ ኢሳያስ ተዛሪቡ፣ ሙሴ እውን ኣብ በረኻ ተመን ሰቒሉ ይብለና። እግዚኣብሔር እውን ባዕሉ ኣብ ዘፍጥረት ሓደ መስዋእቲ ገይሩ ደቦሎ ገይሩ ከዲንዎም። እዚ ኩሉ ምኽንያቱ ወይ ድማ ምልክቱ እግዚኣብሔር ሓደ መስዋእቲ ዝቐርብ ከም ዘሎ ምልክት ነይሩ። ኣምላኽ ውዱእ ዝኾነ ምኽሪ ነይርዎ። እስኪ ናብ ግብሪ ሃዋርያት ክመልሰኩም እየ ምልስ ኢለ ምዕራፍ 4። እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ኢልዎም። ሕዙኒ ኣብዚ ክፍሊ እዚ ዮሃንስን ጴጥሮስን ምስ ቀጥቀጥዎም፣ ምስ ኣፈራርህዎም፣ ሓንቲ ነገር ትገብሩ ኣኺልኩም ምስ በልዎም፣ ብፍርሃት መጺኦም እንታይ ኢሎሞ መስለኩም? እምበኣር ክጽልዩ ከለዉ ኣእዳዎም ኣልዒሎም ክጽልዩ ምስ ጀመሩ እንታይ ኢሎሞ? ንእግዚኣብሔር ከምዚ ኢሎሞ፣ ከምቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ኢሎም። ቅዱሳን፣ መስቀል ናይ ሓደ መዓልቲ ኣይኮነን። ኣምላኽ ንዘመናት ንዘመናት ዝኣክል ፎር ኢተርኒቲ ናይ እግዚኣብሔር ማእከላይ ክኸውን፣ ናይ ህይወት ማእከላይ ክኸውን ዝመደቦ ቀደም ናይ እግዚኣብሔር ኣቦ ኢዱን ምኽሩን ኣብ መስቀል ነይሩ። መስቀል ክኸውን ምዃኑ ባዕሉ ጎይታ ባዕሉ ተነቢሉ። ዳሕራይ ከም በልኩም እየ። መጽሓፍ ቅዱስ ኣብ በረኻ ሙሴ ተመን ክሰቅል ከሎ ምልክቱ ምናልባት ኣብቲ እዋን እቲ ሰባት ምስቃል ዝበሃል ኣይነበረን ክኸውን ይኽእል እዩ። ነገር ግን ሙሴ ኣብ በረኻ ተመን ክሰቅል ከሎ ሽዑ እውን ብዛዕባ የሱስ ነይሩ። የሱስ ክስቀል ምዃኑ ብዛዕባ መስቀል ነይሩ። ቅዱሳን፣ መስቀል ትምክሕትና ዝኸውን ዘሎ ንምንታይ ይመስለኩም? መስቀል ሃንደበት ኣይኮነን። ኣምላኽ ብናይ እግዚኣብሔር ካውንስል፣ ብናይ እግዚኣብሔር ምኽሪ ኣቐዲሙ ቅድሚ ዘመናት፣ ቅድሚ ኢተርኒቲ መስቀል ማእከል ክኸውን መዲብዎ ብለና ኣሎ መጽሓፍ ቅዱስ ባዕሉ። ስለዚ ድማ እምበኣርስ ኣብ ማእከል እቶም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ ጥበብ እዛ ዓለም እዚኣ ወይስ ናይቶም ዘይሓልፊ ገዛእቲ ዓለም እዚኣ ኣይንዛረብን ኢና ኢሉ። እንታይ ማለት እዩ? እዚ ኣብ ቅድሚ ዘመናት ንኽብረትና ዘዳለዎ እንታይ ተልኩም? የሱስ ክርስቶስ ኣብ መስቀል ሞተ ዝብል ወይ ድማ መስቀል ሞተ ተንስአ ዝብል እዚ ቃል እዚ እዩ ናህና ዓሚቕ ሚስጢር። ኣብ ምድሪ ሚስጢር ዘሎ እንድዒ ዘይፈልጦ ሚስጢር ብዙሕ ህሉ ክኸውን እዩ። ዘይንፈልጦ ብዙሕ ህሉ ክኸውን እዩ። ሰባት ዝፈልጥዎ ዓሚቕ ውሽጢ ዝኣተወ መዓት ሚስጢራት ኣሎ። ናይ ሰብ ፍልጠት ኣሎ ዘይንፈልጦ መዓት መዓት፣ ናይ ሕክምና ኣሎ፣ ናይ ሳይንስ ኣሎ፣ ናይ ፍልስፍና ኣሎ። ዝገርመኩም ልዕሊ ኩሉ ዝዓሞቐ ግን የሱስ ክርስቶስ ኣብ መስቀል ሞተ ዝብል እዩ። ልዕሊ ኩሉ ዝዓበየ ኢምፓክት ዘለዎ ዝገርመኩም ናይ ሕጂ ጥራይ ዘይኮነ ክሳብ ኣዳም ተመሊሱ ዘድሕን፣ ንኹሉ ዘመናት እንድሕሪ ተመሊሱ ካብ ኣዳም ጀሚሩ ክሳብ መጨረሻ ዘለዉ ፍጥረት ብምልኦም ኣድሒኑ ዝብጆ ናይ መስቀል ውዕለት እዩ። ስለዚ ድማ ዝዓሞቐ ዝዓሞቐ ሚስጢር ኣለዎ ቅዱሳን። ብኡ ክንምካሕ ግባኣና። ብሳይንስ ድዮም ዝምክሑ? ብፍልጠቶም ድዮም ዝምክሑ? ብታሪክ ድዮም ዝምክሑ? በዝን በትን ድዮም ዝምክሑ? ብቴክኖሎጂ ድዮም ዝምክሑ? ብኢንቨንሽን ድዮም ዝምክሑ? ጽቡቕ። ናህና ትምክሕቲ ግን ካብኡ ኣዝዩ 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 ይዓሙቕ ስለ ዝኾነ ትምክሕትና ብጀካ ብኣና ንዓና፣ ንሕና ንዓለም፣ ዓለም ድማ ንዓና ዝሞተትልና መስቀል ጎይታና የሱስ ክርስቶስ ዘይኮይኑ ትምክሕቲ ዘበለ ካባና የርሕቆ። ዕሙቕ ዝበለ ከመካሓና ዝኽእል፣ ዕሙቕ ዝበለ ትብዓት ዝበና፣ ዕሙቕ ዝበለ ክንዛረበሉ ኣብ ህይወትና ብኡ ክንሓስብ። ሃብታማት ተኾይኖም ብለይቲ እንታይ ይሓስቡ መሰለኩም? ኣነ እኳ ክንድዚ ዘለኒ ገንዘብ እየ እናበሉ ክሰላሰሉ፣ ኣብ ዓረቶም ኣይፈልጥን፣ ሰይሰይ ደብሉ ኮነ ኣይፈልጥን፣ ግን ክሰላሰሉ ሓድሩ። የጨንቖም ንገሊኦም፣ ንገሊኦም የሐጉሶም ይኸውን፣ ገሊኣቶምን ትምህርቶም፣ ገሊኣቶምን ፍልጠቶም። ኣነ ንስኻትኩምን ግና እዝን ምፍላጥና እትን ምህላውና ዘይኮነ፣ እቲ ኣብ መስቀል ዝወዓለ የሱስ ክርስቶስ ምፍላጥና፣ ብኡ ምእማንና የመካሓና፣ ሰርስር የብለና፣ ሰይሰይ የብለና። ንጎይታ እስከ ክብሪ ሃብዎ። የሱስ ክርስቶስ ጎይታ እዩ። ቅዱሳን፣ ገለ ክህልወና ኣይንጸበ። ከምዞም ኣህዛብ ብገለ ክምክሑ፣ ፍልጠቶም ዘመክሖም ኣለዎም፣ ክእለቶም ዘመክሖም ኣለዉ፣ ገንዘቦም። ናተይ ናትና ኣብ ዝኾነ እዋን ዘሐጉሰና እንታይ ይመስልኩም? እዚ ዓሚቕ እግዚኣብሔር ንዘመናት ዝሃቦ ምፍላጥና፣ ብኡ ምእማንና እሞኒ ምንጋፍና ከመካሓና ይግብኦ ቅዱሳን። እግዚኣብሔር ኣብ ምድሪ ገዛ ርእሱ ባህሪኡ ከንጸባርቕ ምስ ደለየ ዝገበሮ ይመስል። መስቀል ክልተ ነገር ከንጸባርቕ ከሎ ተዓዚበዮ። ካብኡ ንላዕሊ እውን ክትረኽቡ ትኽእሉ ትኾኑ ኣይፈልጥን። እተን ክልተ ዓበይቲ ነገራት ዝረኣኽወን ግን ወዲ ሰብ የሱስ ክርስቶስ ማለት እዩ ብፍቓድ ርእሱ ዝሃበሉ መልክዑ ክብረቱ ድማ ከም ክብሪ ናይቲ ሓደ ወዲ ነቡ ርኤና ዝተባህለሉ ኣብ ክርስቶስ ኮይኑ በደል ከይሓዘ። መጽሓፍ ቅዱስ እንታይ ይብለና? ኣምላኽሲ ምስ ዓለም፣ ንዓለም ምስ ርእሱ ክዓርቃ ከሎሲ ኣብ መን ነበረ ይብለና? ኣብ ክርስቶስ የሱስ ነበረ እሞ እንታይ ገበረን? በደሎም ኣይሓዘሎምን ኢሉ መጽሓፍ ቅዱስ። ሕጂ ኣምላኽ ምስ ክርስቶስ ነይሩ። የሱስ ክርስቶስ እውን ባዕሉ ብርእሱ ኣምላኽ እዩ። ነገር ግን መስቀል ክንርኢ ከለና የሱስ ክርስቶስ ክብረቱ ዝነዓቐሉ፣ ከምቲ ዓንተ ወይ ዝጠቐስናዮ ሰባት ብትዕቢት ነፍሲ ወከፍና ገለ ክንበሃል ከለና እንስማዓና ዘይኮነ፣ የሱስ ክርስቶስ ከላግጹሉ ከለዉ፣ ጡፍ ክብሉሉ ከለዉ፣ ክንዕቕዎ ከለዉ፣ ከሕስርዎ ከለዉ፣ ልዕሊ ኩሉ እውን ዕርቃኑ ክዳኑ ክቕንጥጥዎ ከለዉ፣ ክዳኑ ዝተቐንጠጠ፣ ነውሪ ዝገበርዎ፣ ዝቐጥቀጥዎ፣ መሳምር ገይሮም ደሙ ዘፍሰስዎ፣ ዘዋረድዎ፣ እዚ ኩሉ ስለ ፍቕሪ ክብል እዩ። እዚ ኩሉ ንጸላእቱ ምማቱ፣ እዚ ኩሉ ዘርእየና የሱስ ክርስቶስ ወይ ድማ ኣምላኽ ፍቕሪ ምዃኑ እዩ። ናብ መስቀል ክንመጽእ ከለና፣ ናብ መስቀል ክንርኢ ከለና ሓደ መልእኽቲ ህበና፣ ኣምላኽ ፍቕሪ እዩ። ወይ ድማ ኣምላኽ ኣፍቂሩካ። ሰባት ክነግሩኻ ኣይትጸበ። ሰባት ኣየፍቀሩንን፣ ሰላም ኣይበሉንን፣ ኣይበጽሑንን፣ ኣይደወሉለይን። መስቀል ዝተረድኦ ሰብ፣ ዋ፣ ኣነ ድውለሎም፣ ጸገም የብለይን። ሓንሳብ ዘፍቀረኒ ኣብ መስቀል ዝወዓለ ልዕሊ ኩሉ ንሱ ጎይታ፣ ንሱ ኣምላኽ፣ ልዕሊ ኩሉ ነቦ ዘንጸባረቐ መለኮታዊ ክብረት ዝነበሮ፣ ልዕሊ ኩሉ ስልጣን ዘለዎ፣ ብዘሎ ፍጥረት ድማ ብቓሉ ዓቒሩ ዘሎ የሱስ ክርስቶስ ካብ ኣፍቀረኒ፣ ሰባት ተፍቀሩኒ መርሓባ፣ ተዘይኮነ ግን ኣነ ከፍቅሮም ይኽእል እየ። ቅዱሳን፣ ናብ መስቀል ዝጥምት ሰብ ሰባት ኣየፍቀሩን ዝብል እዩ። ኣምላኽ ከም ዘፍቀሮ ስለ ዝፈልጥ፣ ብኣምላኽ ዝተፈቕረ ሰብ ሰባት ስለ ዘየፍቀርዎ ኣይጉህን እዩ፣ ኣሕዋተይ። ናብ መስቀል ክትጥምት ከለና እምበር፣ የዒንትና ክነዕምት ከለና፣ ኣብ የዒንትና ስኡል ተኾይኑ እቲ መስቀል፣ እሱ ኣፍቂረካ እዩ ዝብለና። ንሱ ካብ ኣፍቀረና፣ ከም ዘፍቀረና እንፈልጦ ህይወቱ በጃ ስለ ዝሃበልና፣ ኣብ ክንዳና ባርያ ኮይኑ መልክዕ ባርያ ሒዙ ስለ ዝተዋረደ፣ መስቀል ዝጥምት ሰብ ኣሕዋተይ፣ ኣምላኽ ፍቕሪ ምዃኑ ኣብ ጸጽብሑ ናብቲ መስቀል ክትጥምቱ ከለኹም፣ ኣምላኽ ፍቕሪ ዝብል ኣብ ውሽጥና ክሕተም እዩ። እቲ ካብ ኣምላኽ ዝተወልደ ድማ ክፍቅር ኣይሰኣኖን እዩ። ኣምላኽ ዘፍቀሮ፣ ፍቕሪ ኣምላኽ ዝጠዓመ ንኻልኦት የፍቅር። ዘይደወሉለይ ኣይብልኒ፣ ንኻልኦት ይድውል። ዘይበጽሑና ኣይብልኒ፣ ንኻልኦት ይበጽሕ። ንሱ እንድሕሪ በጺሕካ፣ ንሱ ተፍቂርካ፣ ንሱ ተደዊልልካ፣ ንሱ ተዛሪብካ፣ ንሱ እንተ ደኣ ምሳኻ ኣሎሲ፣ ቅዱሳን፣ ከመይ ኢልና ከም ንርስዖ? ካብቲ መስቀል እልክ ትብል ከለኻ፣ ናብ ሰብ ስለ ዝኾኑ ይዒንትኻ፣ ክሶ ይበጽሓንን። ሰላም ዘይበለና ሓቁ እንድዩ። ሰጊርኒ ኸይዱ። ረጊጻትኒ ኸይዳ። ምኽንያቱ ካብ መስቀል ተኣሊኻ ኣለኻ። ናብቲ መስቀል ዝጥምት ሰብ ካብኡ ፍቕሪ ዕጉብ ኣሽንኳይ ተረፍ የብልናን። ገርመኩም፣ ብፍቕሪ ተሰጊድና ኣለና። የሱስ ጎይታ እዩ። ስለዚ ናይ ኣሕዋትና ፍቕሪ ኣይንቕበልን ይብል የለኹን። ነገር ግን እኹል ዝኾነ ፍቕሪ፣ እኹል ዝኾነ ተቐባልነት ተቐቢልና ንሱ እዳው ዘርጊሑ ተቐቢሉካ። ስለዚ ኣሕዋት ተተቐበሉኻ ጽቡቕ፣ ተዘይኮነ ንስኻ ተቐበሎም። ሰባት ተፍቀሩኻ ጽቡቕ፣ ተዘይኮነ እዳው ዘርጊሑ ዘፍቀረካ ዝሞተልካ ኣሎ፣ ንስኻ ኣፍቅሮም። ጎይታ ንሱ በጺሕልካ እዩ። ንሱ ገና ኣብ መደቀሲኻ፣ ኣብ ቤትካ ርሑቕ ከለኻ፣ ጸላኢኡ ከለኻ ዝበጽሓካ ኣምላኽ ኣሎ። የእዳው ዘርጊሑ ዝሞተልካ። ንስኻ እውን ርሑቕ ንዘለዉ ጸላእትኻ ዝመስሉ ክትበጽሖም ኣይሽግረካን እዩ። ቅዱስ ናይ እግዚኣብሔር ሰብ፣ ኣቱም ናይ እግዚኣብሔር ሰባት፣ ፍቕሪ ኣምላኽ ንዓይን ንዓኻትኩምን ኣብ ውሽጥና ነዲዳ ተኾይንና፣ ብኣይና ነፍቅር። የዒንትና ናብቲ መስቀል እሞ ንጠምቶ፣ እኹሉን ተረፍን ዝኾነ ፍቕሪ ኣለዎ ኣምላኽ ንዓና። ስለዚ ድማ ኢና ዘይነስተማስል። ክስቶ ዘይገበረለይ ክስቶ፣ ክብሪ ንኣምላኽ ኣይበጽሕ፣ ኣይጠዓሞን ይኸውን። ኣይከኣለትን ትኸውን። ሸጊርዋ እዩ ዝኸውን። ጸጊምዋ ኸውን። ኣብ ሃቐኑ ኣምላኽ ይፈልጦ እንዲ፣ ንሕና ከምኡ ዘት ይብልና፣ ወላ ተኾነ እኹል ዝኾነ ፍቕሪ ኣለና። ናብ መስቀል ንጠምት ቅዱሳን። ይዒንትና ክዝንብል ከሎ ናብ ሰባት ስለ ንጥምት ናይ ሰብ ሙቭመንት ንርኢ እሞ እውይ የለናን ሽዑ። ደው መበሊ ከማን ንስእን፣ ኩሉ ሰብ ሓንሳብ ሓንሳብ ሓደ ሰብ ከማን ዘሎ ኮይኑ ይስማዓናን እዩ። ኣብ ምድሪ በይንና ዘለና ኮይኑ ዝስማዓና እዋን ኣሎ። ናብ መስቀል ጠምት ቅዱስ ናይ እግዚኣብሔር ሰብ። ናብ መስቀል ጠምት እሞ ኩሎም ሰባት ቸሪሽ ክትገብሮም ኢኻ። ንኩሎም ደቂ ሰባት ወይለይ ከመይ ደኣ እዮም ክጽብቑ ክትብል ኢኻ። ብዓይኒ ኣምላኽ ክትሪኦም ክትጅምር ኢኻ። እታ ካልኣይቲ ዘስተብሃልክዋ ነገር ድማ እግዚኣብሔር ኣቦ ንየሱስ ክርስቶስ ከምዚ ኢሉ መስኪሩሉ፣ ብኡ ዝሰመርኩ፣ ዝሰመርኩ እንታይ ማለት እዩ? ዝተሓጎስኩ ፍቱው ፍቑር ወደይ ንሱ እሞ ንዕኡ ስምዕዎ ኢሉ ዝመስከረሉ መጽሓፍ ቅዱስ ንሱ መስዋእቲ ርእሱ ገይሩ ምስ ወፈያ እግዚኣብሔር ብመከራ ከሕምሽሾ ፈተወ ይብለና። ኣምላኽሲ ኣነ ንሓጢኣት ሽከሞ ኣለኹ ምስ በለ ብመከራ ሓምሽሽዎ ብለና ኣሎ። ኣምላኽ ባዕሉ እኳ ነቲ ሓደ ወዱ ነቲ ዘፍቅሮ ብመከራ ካብ ሓምሸሾ ብዓቢ ድምፂ እውን "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ክብል ከሎ ዝሓደጎ። መጽሓፍ ቅዱስ ከኣ ብዛዕባና ክዛረብ ከሎ "ኩላትና ከም ኣባጊዕ ተባረርና፣ ነፍሲ ወከፍ ድማ ነናቱ መገዲ ዘንበለ" ይብለና። ሕጂ ንሕና ብባህርና ደገ ዝነበርና ግን ኣበሳ ኩላህና ናብኡ ኣውደቆ። ምስ ኣውደቆ እግዚኣብሔር ብመከራ ሓምሽሽዎ። እግዚኣብሔር ኣብ መስቀል ክመውት ንወዱ ስቕ ኢሉ ርእዩ። ኣምላኽ ፈሪድዎ። መስቀል ማለት ናይ እግዚኣብሔር ክልተ ባህሪ ንርኢ። ኣምላኽ ፍርዲ፣ ኣምላኽ ፍቕሪ። ኣምላኽ ፍቕሪ ጥራይ ከይመስለኩም ኣሕዋተይ፣ ንወዱ እኳ እናሞተ ከሎ ሓጢኣተኛ ስለ ዝኾነ፣ ብምስሊ ሓጢኣተኛ ስለ ዝወፀ እምበኣር ዓስቢ ሓጢኣት ሞት እዩ፣ ትመውት ኢልዎ። ቅዱሳን፣ ኣብ መስቀል ክንጥምት ከለና ናይ እግዚኣብሔር ፍርዲ ይረኣየና። ኣምላኽ ፈራዲ ምዃኑ ንፈልጥ እሞ ለካ ብጽድቂ ክንመላለስ ዝግባአና፣ ክንኮኖ ዝግባአና ክንከውን ይግባአና እዩ። ኣምላኽ ንወዱ እኳ ዝፈረዶ ንዓይን ንዓኻትኩምን ክፈርደና ምዃኑ ግሉጽ እዩ ኣሕዋተይ። ኣብቲ መስቀል ንሪኦ መብዛሕትኡ እዋን ናብቲ መስቀል ጎይታ ክኸይድ ከሎ መን ሰቒልዎ? መጽሓፍ ቅዱስ ኣምላኽ ብምኽሩ ወዲእዎ ነይሩ ብለና። ኣምላኽ ሲ መስቀል ክመውት ምዃኑ የሱስ ክርስቶስ ይፈልጥ ነይሩ። ባዕሉ ንሱ እንሆ ወዲ ሰብ ክመውት ምዃኑ ባዕሉ ተዛሪቡ ነይሩ። ኢንፋክት ኣብ ወንጌል ዮሃንስ ምዕራፍ 12 ተኸይድኩም እንታይ ይብል መሰለኩም? ኣብኡ ገለ ግሪኻውያን ናብ ኢየሩሳሌም ክሰግዱ መጺኦም ይብለና። ናብ ኢየሩሳሌም ክሰግዱ ምስ መጹ፣ ሰዓተይ ከይዳ ቀልጢፈ ክውድእ እምበር፣ ናብ ኢየሩሳሌም ክሰግዱ ምስ መጹ፣ ደሓር ናይ የሱስ ነገር ምስ ሰምዑ፣ ንገለ ደቀ መዛሙርቲ እንታይ ኢሎሞም? "ንየሱስ ክንሪኦ ደሊና ኣለና" ኢሎሞም። ደሓር መጺኦም እንታይ ኢሎሞ? ካብቶም ደቀ መዛሙርቲ ገለ ግሪኻውያን መጺኦም ኣለዉ፣ ኣህዛብ እዮም። ግን ክርእዩኻ ደልዮም ኣለዉ ምስ በልዎ፣ ጎይታ እንታይ ኢሉ መሊሱሎም መስለኩም? "ናብ ላዕሊ ምስ ወጻእኩ ንኹሉ ናባይ ክስሕቦ እየ" ኢሎም። ሕጂ ኣብኡ ቅጽል ኣቢሉ እንታይ ዓይነት ሞት ክመውት ከም ዝግብኦ ምእንቲ ክነግሮም ኢሉ ይብለና። ዝገርመኩም የሱስ ክርስቶስ ንላዕሊ ምስ ወጻእ ከሎ፣ ክመውት ከሎ ኣብ መስቀል ንላዕሊ ገጹ ከም ዝወጽእ፣ ኢንፋክት መጽሓፍ ቅዱስ ከምቲ ሙሴ ኣብ በረኻ ተመን ዝሰቐለ ዝብል፣ ዝሰቐለ ኢሎም ኣለዉ ኣብ ትግርኛ፣ ንላዕሊ ዘውፅኦ እዩ ዝብል ኣብ እንግሊዝኛ፣ ንላዕሊ ከፍ ዘበሎ ብኣምሓርኛ፣ ንላዕሊ ዘውፅኦ ዝብል፣ ንላዕሊ ኣብርኽ ዘበሎ፣ ከምኡ ድማ ወዲ ሰብ ንላዕሊ ክወፅእ ይግብኦ ኢሉ። ሕጂ የሱስ ክርስቶስ ንላዕሊ ምስ ወፃእኩ ክብል ከሎ ክስቀል ምዃኑ፣ ከመይ ዓይነት ኣማውታ ክመውት ከም ዝግብኦ ገና ኣቐዲሙ ይፈልጥ ነይሩ። ምኽንያቱ ምኽሪ ኣምላኽ ካብ መጀመርታ መስቀል ማእከላይ ስለ ዝኾነ። ነገር ግን ዝገርመኩም ሰይጣን ዝሰዓረ መሲልዎ ምኽሪ ኣምላኽ ይፈጽም ምንባሩ፣ ንምኽሪ ኣምላኽ ይጎይ ምንባሩ ኣይፈለጠን። ሓንሳብ ሓንሳብ ጸላኢ ከሳጉጎኩም ከሎ፣ ጸላኢ ከጥቅዓኩም ከለዉ ኣይትገረሙ። ምኽሪ ኣምላኽ ብኣኻትኩም ከፈጽም እግዚኣብሔር፣ ምኽሪ ኣምላኽ ከይተረድኦ ሰይጣን ኣባና ይፈጽም እዩ። ዝገርመኩም ሰይጣን ናይ እግዚኣብሔር ልዑልነት ስለ ይፈልጦ እኳ ክነሱ፣ ግን ኣዝዩ ኣዝዩ ክሪኦ ከለኹ ከመይ ዓይነት ደንቆሮ ጸላኢ ከም ዘለና ኣይትተዓሸው ኣሕዋተይ። ሰይጣን ሓንሳብ ሓንሳብ ኩሉ ከጥቅዓና ከሎ እግዚኣብሔር ሓሳቡን ምኽሩን ብኡ ይፍጽም እዩ። ነቲ ኣምላኽ ልዑል ስለ ዝኾነ ምሳሌ ክህበኩም እየ። ኣብዚ ክፍሊ ዘሎ እሞ ከም በልኩም ሽዑ መጽሓፍ ቅዱስ ብዛዕባ ቀዳማይ ጢሞቴዎስ 1:20 ክዛረብ ከሎ ጳውሎስ እንታይ ኢሉ? ክልተ ሰባት ጠቒስዎም ኣሎ። ሄሜኔዎስን እስክንድሮስን ዝበሃሉ ምእንቲ ክምለሱ፣ ምእንቲ ክንስሑ ሲ ንሰይጣን ወፌኽዎም ይብል። ሰይጣን ክውፍዮም ከሎ ሲ ሰይጣን ንዓታቶም ክቐጽዖም ከሎ ኣይርድኦን እዩ እምበር ውጽኢቱ ንስሓ ክኸውን ምእንቲ ይገርመኩም። ውጽኢቱስ ተነሲሖም ገጽ ኣምላኽ ክደልዮም። ኣብቲ ቀዳማይ ቆሮንጦስ ተሪኢኹም ኣብ ምዕራፍ 5 እውን ንስኻትኩምን ንሕና ብመንፈስ ኣብ ምሳኻትኩም ከለኹ ኢልዎም፣ ተኣኪብና ከለና ብስም ጎይታና ኢየሱስ ተኣኪብና ብሓይሊ ጎይታና ኢየሱስ እዚ ከም ዝገበረ መንፈሱ በታ መዓልቲ ጎይታና ኢየሱስ ምእንቲ ክድሕንሲ ንጥፍኣት ስግኡ ንሰይጣን ክወሃብ። ከም ምሳኻትኩም ኮይነ ድሮ ፈሪደዮ ኣለኹ። ሰይጣን ዝገርመኩም ኣይርድኦን እዩ እምበር ገሊኡ ናይ እግዚኣብሔር ስራሕ የቀላጥፎ እዩ። የሱስ ክርስቶስ ናብ መስቀል ክኸይድ ከሎ ብፍታው እዩ ኣሕዋተይ። ሰይጣን ስለ ዝገደዶ ኣይኮነን፣ ጲላጦስ ስለ ዝሓየለ ኣይኮነን። እቲ መስቀል ክንጥምቶ ከለና የሱስ ክርስቶስ ብፍታው፣ ሰይጣን ከይተረድኦ ዝሰዓረ መሲልዎ፣ ነገር ግን ናይ እግዚኣብሔር ሓሳብ የፈጽም ነይሩ። ትዝክሩ ኢኹም ኣብ ማቴዎስ ሄሮዶስ ዝበሃል ጨካን ንጉስ እንታይ ኢሉ ኣውጁ? ቄሳር እውን ባዕሉ እንታይ ኢሉ ኣውጁ ይብለና መጽሓፍ ቅዱስ? ኩሉ ሰብ ኣብ ሃሃገሩ ኸይዱ ክጸሓፍ። ናብ ሃሃገሩ ኸይዱ ክጽሓፍ ምስ በለ፣ ሽዑ ድማ ዮሴፍ ድማ ካብ ቤትልሔም ስለ ዝነበረ፣ ምሳ ጠኒሳ ዘላ ማርያም ናብ ቤትልሔም ከደ ብለና። ናብ ቤትልሔም ክኸይድ ከሎ ቄሳር ኣይሓሰቦን ክኸውን ይኽእል፣ ይመስል ይኸውን። ነገር ግን ናይ እግዚኣብሔር ሓሳብ እዩ ዘቀላጥፍ ነይሩ። ኣብ ገሊኡ እውን ሄሮዶስ ምስ ደለዮ መጽሓፍ ቅዱስ ንወደይ ካብ ግብፂ ጸዋዕክዎ ዝብል ቃል ተፈጺሙ ብለና። ንሱ ናይ ግድነት ግብፂ በጺሑ ክመጽእ ከም ዝነበሮ መጽሓፍ ቅዱስ ባዕሉ ይዛረብ። ስደት ሓንሳብ ሓንሳብ ንዓይን ንዓኻትኩምን ናይ እግዚኣብሔር ሓሳብ ዝፍጸመሉ ጎደና እዩ። ሎሚ ሰይጣን ዶ ይሳደካ ኣሎ በርቲዑ ትብል ኣለኻ? ሰይጣን ደንቆሮ እዩ። ኣምላኽ ብኡ ሰናይ ነገር ከውፅእ እዩ። ካብቲ በላዒ ብልዒ ዘውፅእ ኣምላኽ ኣለካ። የሱስ ክርስቶስ ጎይታ እዩ። ካብቲ በላዒ ብልዒ ዘውፅእ ኣምላኽ ኣለና። ሓሳብ ኣምላኽ እዩ ክፍጸም ግዲ ይብልኩምን። ብሓዊ ዶ ትሓልፉ ኣለኹም? እዚ ደንቆሮ ኣይፈለጠን እምበር ካብኡ ሰናይ ነገር ክወፅእ እዩ። ካብኡ ጥዑም ነገር ክወፅእ እዩ። ካብኡ ጽቡቕ ነገር ክወፅእ እዩ። ካብኡ ክብሪ ኣምላኽ ክወፅእ እዩ። የሱስ ክርስቶስ ጎይታ እዩ። ክብሪ እስከ ሃብዎ። ካብ ዘለናዮ ሓፍ ኢልና ክንጽሊ ኢና። የሱስ ክርስቶስ ጎይታ እዩ። ጎይታ ይባረኽ። ክብሪ ንኣምላኽ ይኹን። ጸላኢና፣ ኣቲ ጸላኢተይ እስከ በልዋ ኢኹም፣ ኢላኩም ሓፍ ኣቢልኩም። ሎሚ ፈተና ትሓልፉ ተለኹም ኮንኩም፣ ፈተና ዝመስል ተኾይኑ፣ ካብቲ ፈተና ካብ በላዒ ብልዒ ዘውፅእ ኣምላኽ ኣለኩም። በርቲዕኒ ትብልዎ ነገር ተሎ ኮይኑ፣ ኣንታ ከመይ ኢለ ዝሓልፎ? ኣምላኽ ካብኡ ዘውፅኦ ነገር ኣለዎ። ዲያብሎስ ኣይፈለጠን። ዲያብሎስ ኣይፈለጠን። ኣይፈለጠን። ናብ መስቀል ዶ መርሓኩም ኣሎ? ብዙሓት ክትወልዱ ስለ ዝኾንኩም ኢኹም። መጽሓፍ ቅዱስ እንታይ ይብለና? ዕብራውያን ካልኣይ ምዕራፍ ኬድኩም ኣንብብዎ ኢኹም። እግዚኣብሔር ኣቦ ንሓደ ወዱ ናብ መስቀል ዝለኣኸ ብለና፣ ብዙሓት ውሉድ ምእንቲ ክህልውዎ፣ ኣነን ንስኻትኩምን ውሉድ ምእንቲ ክንህልዎ፣ የሱስ ኣብ መስቀል ክመውት ነይርዎ።